ሰላም፣ ከመይ ጸኒሕኩም? ኣብ ዝተፈላለየ ቦታታት ብምዃን ንፈነወ ድምፂ ሓፋሽ ኤርትራ፣ ብፍላይ ድማ ነዛ ትጅምር ዘላ መደብ ንልቦና ትከታተሉ ዘለኹም ክቡራትን ክቡራንን ሰማዕቲ፣ መደብ ንልቦና ኣተኩሮኣ ናብዚ መኸተና ዝጠልብ ዘሎ ለበዳ ኮሮና ቫይረስ ብምግባር ንቕሓትና ንምብራኽ ዝተፈላለየ ትሕዝቶታት ተቕርብ ኣላ። ኣብዚ ናይ ሎሚ መደብ ዶክተር ጎይትኦም ሓጎስ ምስ ቴሌቭዥን ኤርትራ ካብ ዝገበሮ ቃለ መሕትት ዝተወስደ ኮይኑ፣ ንሎሚ ኣርባዕተ ነጥብታት ናባኹም ከነቕርብ ኢና። ቀዳማይ፣ ብዛዕባ ምልክታት ኮሮና ቫይረስ ዘርእዩን ዘየርእዩን ሕሙማት። ካልኣይ፣ ብዛዕባ ካብ መልከፍቲ ቫይረስ ኮሮና ተገላጊሎም ዝሓውዩ ሕሙማት። ሳልሳይ፣ ቫይረስ ኮሮና ዳግማይ ክለክፍ ከም ዝኽእል። ራብዓይ ድማ፣ ክሳብ ሕጂ ንቫይረስ ኮሮና ዝከላኸል ክታበት ኣሎ እንተኾይኑ ዝድህስስ ትሕዝቶ እዩ ተዳልዩ ዘሎ። ክትከታተሉ ዝዕድም ኢዮቤል ጽጋሃንስ። ኣብ ዝተፈላለየ እዋን ዶክተር ጎይትኦም፣ ከምቲ እውን ብመራኸቢ ብዙሃንና ዝግለጽ ዘሎ እንታይ እዩ፣ በፍንጫና፣ ብዓይንና፣ ኣፍና ክንሕዝ ከም ዘይብልና፣ እቲ ቫይረስ ብኡ ከም ዝሓልፍ ብተደጋጋሚ ይግለጽ እዩ። ንምንታይ ብቆርበትና ከ ዘይሓልፍ? ብቆርበት ክሓልፍ ይኽእል ድዩ? ንምንታይ ከ ዘይሓልፍ? ኣፍናን ኣፍንጫናን ዓይንናን ጥራሕ ክንጥንቀቕ ከም ዘለና ይንገረና ኣሎ እሞ፣ እንታይ እቲ ምኽንያትና ኣሎ? ጽቡቕ ሕቶ እዩ እዚ እውን። ሕጂ፣ ኣንተወይ ዝበልኩኻ ሳርስ፣ ኮቪድ 2003 ተራእየ። ዳሕራይ ድማ ነዚ መርስ ወይ ድማ ናይ ሚድል ኢስት ኮሮና ቫይረስ ሲቪር ረስፒራቶሪ ሲንድሮም ንብሎ። ሕጂ ኸዓ እዚ ኮቪድ 19 ወይ ኮቪድ 19 ንብሎ ማለት እዩ። ሕጂ ከምቲ ዓንተቦይ ዝነበርኩኻ ኣብ ሓደ ነቲ ሕማም ደምጽእ ቫይረስ ድዩ ባክቴርያ ድዩ ሓደ ናብቲ ሰብነትካ ኣትዩ ሕማም ንኽፈጥር እንተ ደኣ ኮይኑ ሓደ ሪሰፕተር ንብሎ ወይ ድማ ነቲ ባእታ ቦታ ድፈርጠሉ ምቹእ ቦታ ድፈጥረሉ ክህሉ ክኽእል ኣለዎ ማለት እዩ። ሕጂ ኣብ ሳርስ፣ ምስዚ ኮቪድ 19 ንብሎ ዘለና ተመሳሳሊ ሪሰፕተር ኣለዎ ማለት እዩ። እዚ ኣንጂዮቴንሲን 2 ንብሎ ማለት እዩ። ኣብ መርስ እንተሪኢኸ እዚ ናይ ማእከላይ ምብራቕ ናይ ምስትንፋስ ጸገም ትብል ካልእ ሪሰፕተር ኣለዎ ማለት እዩ። ስለዚ እሱ ድማ PP4 ዝተባህለ ዲፍረንት ፍልይ ዝበለ ሪሰፕተር ስለ ዘለዎ፣ እዚ ሪሰፕተር እዚ እንተዘይረኺቡ ሕማም ናይ ምፍጣር ተኽእሉ ይንኪ ማለት እዩ። ሕጂ ገሊኦም እንስሳታት ኣለዉ፣ እዚ ንብሎ ዘለና ባእታ ደይብሎም ማለት እዩ። ኣብ ላቦራቶሪ ኤክስፐሪመንት ጌርካ ግን እዚ ዓይነት እዚ ባእታ እንተ ደኣ ፈጢርካሎም ተጠቃዕቲ ክትገብሮም ትኽእል ኢኻ ማለት እዩ። ሓደ። ስለዚ ቆርበት ድማኒ እዚ ባእታ እዚ የብሉን። ካልኣይ ነገር ድማኒ እዚ ቫይረስ እዚ ኢንቬዚቭ ንብሎ ወይ ድማ ከምዚ ኣጥቃዒ ዓይነት፣ ጎዲኡ ዝኣቱ ዓይነት ቫይረስ ኣይኮነን። ብሰላሕታ ብለመምታ ድኸይድ ኣብቲ ሚከዝ መምብሬን ንብሎ ኣፍንጫና፣ ዓይንና፣ ኣፍና ብቐሊሉ ክኣቱ ስለ ዝኽእል እዚ እቲ ምቹእ መንገዲ መተሓላለፊ ናይዚ ቫይረስ ስለ ዝኾነ ብኸምዚ ይተሓላለፍ ማለት እዩ። ምልክታት ተደጋጋሚ ንገልጾም ኢና ኣብ ዝተፈላለየ እዋን፣ ከም ረስኒ፣ ሰዓል፣ ምህንጣስን ካልእን ካልእን ዝኣመሰሉ ምልክታት ከም ዘለዎ ንገልጽ እዚ ቫይረስ እዚ። ምናልባት ኣብ ዝተፈላለየ እዋናት እውን ድሒሩ ዝመጸ ሓበሬታ እንተይ ኣሎ፣ ምልክት ዘየርእዩ ሰባት እውን ኣለዉ ኢሉ ሓበሬታ እውን መጺኡ፣ ተረጋጊጹ እውን ምልክት ዘየርእዩ ሰባት ከም ዘለዉ። ሓደ ምልክት ዘለዎ ሰብ ስዒለ የህንጥሸው ኢለ ክሕልፍ ይኽእል እየ። እቲ ምልክት ዘይብሉ ሰብ ክሕልፍ ከም ዝኽእል ይንገር እዩ እሞ፣ ብኸመይ ደኣ ድሕልፍ ከ እቲ ምልክት ደይብሉ ደኣ እሞ? እንተ ደኣ ረስኒ ደይብሉ፣ እንተ ደኣ ሰዓል ደይብሉ፣ ኩሉ ነገር ደይብሉ ኮይኑሲ ብኸመይ ድሕልፋ? እወ፣ እዚ ኮሮና ቫይረስ ወይ ኮቪድ-19 እንተ ደኣ ርኢናዮም፣ ክልተ ክፋል ናይቲ በዚ ሕማም ዝተጣቕዑ ሰባት ኣለዉ ማለት እዩ። እቶም ሓደ ሲምፕቶማቲክ ነው ወይ ድማ ምልክት ናይቲ ሕማም ዘርእዩ ማለት እዩ። እቶም ሓደ ኸዓ ኣሲምፕቶማቲክ ወይ ድማ እቲ ሕማም ሃልይዎም እንዳሃለወ ወይ እቲ ቫይረስ ኣብ ውሽጦም እንዳሃለወ እቲ ሕማም ደየርእዩ ወይ ደንጉዮም ደርእዩ ማለት እዩ። ስለዚ መብዛሕትኦም በዚ ኮሮና ቫይረስ ተጠቕዑ እንተ ደኣ ርኢኻዮም፣ ዳርጋ ብማእከላይ ገምጋም ኣብ ሓሙሽተ ሽዱሽተ መዓልቲ ነቲ ሕማም የርእይዎ እዮም። እቶም ዝተረፉ ድማ ክሳብ 11 መዓልቲ፣ 12 መዓልቲ ዘሎ ዳርጋ 98 ካብቶም ተለኽፉ ሕሙማት ነቲ ሕማም የርእይዎም ማለት እዩ። ስለዚ ብዙሕ ግዜ ኳራንቲን ክንገብሮም ከለና ካብዚ ዘለና ሓበሬታ ተመርኪስካ ኢኻ ክስታይ ትገብር ማለት እዩ። ካልእ እቲኣ ሓንቲ ሕማም እንዳሃለዎም በቲ ቫይረስ ተለኺፎም ከለዉ ተዘይስዒሎም ከመይ ገይሮም የሕልፍዎ ዝብል ሕቶ እዩ ማለት እዩ። ሕጂ እቲ ቫይረስ ኣበይ እዩ ዝርከብ? ኣብቲ ናህና ሴክሬሽን ወይ ድማ እቲ ድሮፕለት ኢንፌክሽን ንብሎ ማለት እዩ። ሓደ ሰብ ኮሮና ቫይረስ እንተ ደኣ ኣልይዎ ኮይኑ፣ ዋላ ምልክት ኣየሃልዎ፣ ኣብቲ ናቱ ዝሰዶ ነጠብጣብ ወይ ሴክሬሽንስ፣ ድሮፕለት ንብሎ፣ እቲ ቫይረስ ኣሎ ማለት እዩ። እቲ ቫይረስ ኣበይ ይዓልብ? ገጽካ ክዓልብ ይኽእል፣ ኣፍካ ክዓልብ ይኽእል፣ ዓይንኻ ክዓልብ ይኽእል፣ ኢድካ እውን ክዓልብ ይኽእል ማለት እዩ። ካብኡ ሓሊፉ ድማ ኣብ ናይ ዝኾነ ዝባን ወይ ድማ ሰርፌስ፣ ኣብ ጣውላ ክዓርብ ይኽእል፣ ኣብ ዝኾነ ኣቑሑት ክዓልብ ይኽእል። ኢድካ ምስ ትሕዞ፣ ኢድካ ተበኪሉ ኣሎ ማለት እዩ። ዓይንኻ፣ ኣፍንጫኻ፣ ኣፍካ ምስ ትሕዝ ከኣ ብቐሊሉ እቲ ቫይረስ በቲ ዝደልዮ መንገዲ ኣትዩ ኢንፌክሽን ይገብር ማለት እዩ። ስለዚ እቲ ግቡእ ዝኾነ ናይ ኢድ ምሕጻብ ክህሉ ኣለዎ ንብል። እቲ ቀንዲ መከላኸሊ ናይዚ ሕማም ሓደ እዚ ስለ ዝኾነ ማለት እዩ። ስለዚ ሓደ ሰብ ክዛረብ ከሎ ጥፍጣፉ ክነጥር ይኽእል እዩ። እዚ እቲ ቀንዲ። ናይ ግድን ክስዕል ኣለዎ ማለት ኣይኮነን። ግድን ኣይኮነን። ብዝተፈላለየ ናቱ መንገዲ ሴክሬሽን ወይ ካብኡ ዝወፅእ ፈሳሲ ብመንፅር ጥፋት ድዩ፣ ብመንፅር ጥፍጣፍ ድዩ፣ ብዝኾነ ዝወፅእ ሴክሬሽን ንዓኻ ድዩ ነቲ ከባቢኻ ድዩ ድሕሪ በኪልዎ፣ ሓደ ተጠቃዒ ወይ ድማ ኣኣንጋዲ ሰሰፕቲብል ሆስት ንብሎ እንተ ደኣ ረኺቡ፣ በቲ ቫይረስ ብቐሊሉ ይጥቃዕ ማለት እዩ። እዚ ሓደ እዩ። ሕጂ ምስቶም ምልክት ዘለዎም ዝስዕሉ እንተሪኢኻዮም እንታይ እዩ ዝፈላልዮም እንተኢልካ፣ እቶም ዝስዕሉ ሰባት ነቲ ቫይረስ ናይ ምዝራው ብብዝሒ ናይ ምትሕልላፍ ዝለዓለ ኮይና ንረኽቦ ማለት እዩ። ሓደ ሰብ ደይስዕል እንተ ደኣ ኮይኑ የሕልፎ እዩ ነቲ ቫይረስ፣ ግን ምስቶም ዝስዕሉ ክወዳደር ከሎ ክወዳደር ከሎ ዝወሓደ እዩ ማለት እዩ። ካልኣይ ነገር፣ ሓደ ሰብ በቲ ቫይረስ ተለኺፉ ምልክታት ሃልይዎ፣ ክስዕል ከሎ ብዙሕ ይሰድድ፣ ክዛረብ ከሎ እውን እቲ ጎረርኡ፣ እቲ ቮካል ኮርድ ንብሎ፣ ልክዕ ከምዚ ናይ ጊታር ኮርድ ዝፃወቶ፣ ክትዛረብ ከለኻ ቫይብሬት የብል፣ የንቀጥቅጥ ማለት። ስለዚ ክትዛረብ ከለኻ እውን ቫይረስ ይወፅእ እዩ ማለት እዩ። ስለዚ ብብዝሒ ስለ ዝኸይድ፣ ኣብ ሓደ እዋን ሓደ ሰብ ብዙሓት ሰባት፣ በሽሓት ዝቑፀሩ ሰባት ክልክመልካ ይኽእል እዩ ማለት እዩ። ስለዚ ናይዚ ናይ ኮቪድ-19 ንብሎ ዘለና ብብዝሒ ድላባዕ ዘሎ፣ እዚ እቲ ባህርያዊ ምትሕልላፍ ናይቲ ቫይረስ ስለ ዝኾነ እዩ። ምስ ሳርስ ኮቪ ክትሪኦ ከላ ኣብ 2003 ዝተረኣየ ፍልልያት ኣሎ። እዚ ናይ ሕጂ ክንሪኦ ከለና 1000 ግዜ ናይ ምትሕልላፍ ዓቕሚ ኣለዎ። ክዝሮ ከሎ እቲ ቫይረስ ብብዝሒ እዩ ዝዝሮ ማለት እዩ። በንጻሩ እዚ ሳርስ ኮቪ 2003 ዝተረኣየ እቲ ሕማም ኣዝዩ እሱ ይኸብድ፣ ግን ካብዚ ናይ ሕጂ ናይ ምዝራው ተኽእሎኡ ግን ውሱን እዩ ማለት እዩ። ስለዚ ኣብ 2003 ኣብ ውሱን ቦታታት እዩ ተራእዩ እምበር ከምዚ ሕጂ ፓንዴሚክ ንብሎ ዘለና ኣብ ሙሉእ ዓለም ኣይተዘርግሐን ማለት እዩ። ስለዚ እዚ እቲ ፍልልያቱ ማለት እዩ። ጽቡቕ። እቶም ምልክታት ከ ዶክተር ጎይቶም፣ ምናልባት እንታይ እዩ ብሓንሳብ ድዮም ዝጅምሩ እቶም ምልክታት? ሓደ ሰብ ምልክት ከም ዘለዎ፣ በቲ ቫይረስ ከም ዝተጠቕዐ ክፈልጥ እዞም ምልክታት እዚኦም ሓበሬታ ክኾንዎ ይኽእሉ እዮም። ግን ብሓንሳብ ድዮም ዝመጽኡ እቶም ምልክታት? ረስኒ ብሓንሳብ፣ ሰዓል ብሓንሳብ፣ እቲ ብልዕታት ጎረሮ፣ እቲ ገለ፣ እስከ ከመይ ከመይ እዮም ዝጅምሩ እቶም ምልክታት? መን እዩ መጀመርያ ዝጅምር? መን ዳሕራይ ዝስዕብ? ይፈላለዩ ድዮም በብመዓልቶም? ከመይ እቲ ኣጀማምራ ናይ ምልክት? እዚ ጽቡቕ ሕቶ እዩ። እቲ ቀንዲ ነገር ከኣ ከመይ ይጅምር፣ መዓስ ይጅምር፣ እንታይ እቲ ቀንዲ ምልክት ድሕሪ ኢልካ ኣብቲ ንመከላኸሊ ትገብሮ ከም ስትራተጂ ትጥቀመሉ ንሱ እዩ ማለት እዩ። ሕጂ ኣብዚ ሓጺር ግዜ ንዛረብ ናይ ኮቪድ 19 ተመክሮ ናይ ቻይና እዩ ማለት እዩ። ካብቶም ኣብ ሓጺር ግዜ ዝተገብሩ ኣብ ተወሰነ ሕሙማት ተራእየ እቲ ናይ መጀመርያ ምልክት ዝተራእየ ረስኒ እዩ ማለት እዩ። ልዕሊ 94 ፐርሰንት ካብቶም ሕሙማት ዝነበሩ እቲ መጀመርያ ምልክት ዝነበረ ረስኒ እዩ ማለት እዩ። ሕጂ እቲ ሓደ ኦብጀክቲቭ ፋይንዲንግ ንብሎ ምስ ኮሮና ተኣሳሰር ረስኒ እዩ ማለት እዩ። ካብቶም ተራእዩ ሕሙማት ድማ 63 ካብ ሚእቲ ድማ ናይ ምስዓል ወይ ዕንጥሸው ናይ ምባል ምልክት ነይርዎም ማለት እዩ። እቶም ካልኦት በብደረጅኡ ድኻም፣ ቅርጥማት፣ ሕማም ርእሲ፣ ጸረርታ ናይ ኣፍንጫ፣ እተፈላለየ ክስታይ ነይሩ። ኣብ ውሑዳት ሕሙማት ድማ ግዝያዊ ዝኾነ ናይ ውጽኣት ምልክት ነይሩ ማለት እዩ። ስለዚ እቲ ቀንዲ ምልክታት ናይዚ ቫይረስ ዝለ ረስኒ ልዕሊ 94 ፐርሰንት ካብቶም ተራእዩ ሕሙማት እቲ ቀንዲ መምጽኢ ረስኒ ነይሩ። እቲ መልከፍቲ ንኩላህና ማዕረ እዩ። ኣብ ምንታይ ይፈላለ ግን፣ ኣነ ከመይ ገይረ ተግብር ትተዋህበኒ፣ ንስኻ ከመይ ጌርካ ተግብር ተዋህበካ መምርሕን ትእዛዝን፣ ከመይ ጌርካ ነብስኻ ተቋጻጺርካ ብዲሲፕሊን ዝኾነ ትኸይድ፣ እሱ እዩ ወሳኒ። ልዑል ዲሲፕሊን፣ ጽቡቕ ኣፍልጦ፣ ፈለጥካ ኢኻ ብግቡእ ምትግባር እቲ ቀንዲ ውሕሉል ዝኾነ ምክልኻል ናይዚ ሕማም እዩ ማለት እዩ። ጽቡቕ። እስከ ሕጂ ዶክተር፣ ብዙሓት ሰባት በዚ ቫይረስ ዝተጠቒዖም ድሓወዩ ሰባት እውን ኣለዉ ኢልና ኣብ ዝተፈላለዩ ዜናታት ንከታተሎ ኣለና። ብየናይ ናይ ሕክምና ፕሮቶኮል እዮም ሓውዮም ዝበሃሉ? ሕጂ ሓደ ሰብ ሙሉእ ሙሉእ ካብቲ ቫይረስ ነጻ ስለ ዝኾነ ድዩ ወይስ ናይ ምትሕልላፍ ዓቕሙ ውሑድ ስለ ዝኾነ እዩ ካብ ሕክምና ሓዊኻ ኣለኻ ኪድ ገዛኻ ኢልካ ትሰዶ? ያ፣ እዚ ጽቡቕ ሕቶ እዩ። እዚ እቲ መዐቀኒ እቲ ሕማም ኣምጺኦ ዘሎ እቲ ኮቪድ 19 ቫይረስ እዩ። 100 ካብ 100 እቲ ቫይረስ እንተ ደኣ ካብ ሰብነቱ ጸርዩ ሓውዩ ወይ ድማ ኪዩርድ ንብል ማለት እዩ። ሓደ ሰብ ኪዩርድ ክትብሎ እንተ ደኣ ኮንካ ግን 100 ፐርሰንት ቫይራል ክሊራንስ ቫይረስ ክወጽእ ኣለዎ ማለት እዩ። ስለዚ ከመይ ጌርካ ተረጋግጾ እንተ ደኣ ጌርካ ኣብቲ መጀመርያ ትገብሮ ምርመራታት ፖዚቲቭ ስለ ዝነበረ ትሕክሞ ኣለኻ። ብድሕሪኡ ምልክታት ሓውዩ ምስ በልካ እውን እቲ ምርመራ ይድገም ማለት እዩ። እቲ ውጽኢት ኔጌቲቭ ምስ መጸ መሊስካ ድማ ድሕሪ ኣርባዕተ መዓልቲ ተወሓደ ተወሓደ ብውሕዱ ብተኸታታሊ ኣብ ኣርባዕተ መዓልቲ ፍልልይ እቲ ቫይረስ ከም ዘየለ እንተ ደኣ ኣረጋጊጽካ ቫይረስ ክሊራንስ 100 ፐርሰንት እዩ ሓው ኢልካ ክተውፅኦ ትኽእል ኢኻ ማለት እዩ። ቫይረስ ስጋዕ ደይፀረየ ግን ሓው ክትብል ኣይትኽእልን። ኣይትኽእልን። በዚ እዩ እቲ መምዘኑ። ጽቡቕ። እስካ ሕጂ ሓውዮም ዘለዉ ሰባት ትምጻእ፣ ዝሓወዩ ሰባት ናይ ምክልኻል ዓቕሚ ናይዚ ቫይረስ ዝኣጥርዮም ከኣ ንብል ኢና፣ ኢሚን ኮይኖም ንብል እሞ፣ እስከ እዚ ናይ ምክልኻል ዘጥረዩ ሰባት ንምንታይ ካልኣይ ግዜ ከም ዝተሓዙ ኣብ ቻይናን ኣብ ካልእ ካልእ ዝተኻየዱ መጽናዕትታት ሓቢሮም ነይሮም። ካልኣይ ግዜ ናይ ምትሓዝ ተኽእሎ ኣሎ። ገሊኦም ከኣ ካልኣይ ግዜ ናይ ምትሓዝ ተኽእሎኻ ውሑድ እዩ ይብሉ እሞ፣ እስከ ንኽልቲኤን ዶክተር ፈሊኻ፣ ሓንሳብ ምስ ተተሓዝካ ዳሕራይ ክትተሓዝ ትኽእል ዲኻ? ንምንታይ ትተሓዝ ከ ድሕር ኢሚን ኮይንካ ኣለኻ ወይ ናይ ምክልኻል ዓቕሚ ኣስሪጽካ ኣለኻ ኮንካ? ኣይተሓዝን ድሕር ኮይኑ ከኣ ንምንታይ ኣይትተሓዝን? ያ፣ እዚ ካልኣይ ኣይተሓዝን እዩ ዝበሃል ነገር የለን። ኣብ ኮሮና ቫይረስ ስጋዕ ሕጂ በዚ ንፈልጦ ሓበሬታ ላይፍ ሎንግ ኢሚዩኒቲ ዝበሃል የለን። ንኹሉ ግዜ ንህይወትካስ። ኮሮና ቫይረስ ሓንሳእ ስለ ዝሓዘካሲ ብድሕሪኡ ኣይሕዘካን እዩ፣ ኢሚዩን ኢኻ ዝበሃል ነገር የለን። ግን ኣብቲ ናይ መጀመርያ እቲ ቫይረስ ምስ ሓዘካ፣ እቲ ሰብነትና እውን ናይ ምክልኻል ዓቕምና ኣብ ቦትኡ ስጋዕ ዘሎ፣ ነቲ ቫይረስ ዝጸርግ ዝተፈላለዩ ስርሓት ኣንቲቦዲስ ኣሎ። ግን እቲ ትፈጥሮ ኣንቲቦዲ ኣብ ተወሰነ ለቨል ምስ በጽሐ እንዳጎደለ እንዳጎደለ እዩ ዝኸይድ ብድሕሪኡ። ስለዚ ነቲ ቫይረስ ዝኸውን እኹል መከላኸሊ ኣንቲቦዲ ስለ ዘይብልካ፣ እቲ ቫይረስ እንደገና እንተ ደኣ ተንኪፉካ እውን ካልኣይ ናይ ምጥቃዕ ዘለካ ዕድል ልዑል እዩ ማለት እዩ። ስለዚ ውሑስ ዝኾነ ደይጎድል ናይ ምክልኻል ኣንቲቦዲ ኣብ ሰውነትና ስለ ደይጸንሕ፣ ካልኣይ ናይ ኮቪድ-19 ኢንፌክሽን ንኽሕዘና ዘለዎ ተኽእሎ ልዑል እዩ ማለት እዩ። ስለዚ ብሓጺሩ ሓንሳብ ምስ ተተሓዝካ ላይፍ ሎንግ ውሑስ ዝኾነ ኢሚዩኒቲ ዝበሃል ኣብ ኮቪድ ስጋዕ ሕጂ የለን። ኦኬ፣ እዚ እቲ ብሕጽር ዝበለ ቅኑዕ መልሲ ንምሃብ፣ ስጋዕ ሕጂ ፍቱን ዝኾነ ዝተወደአ ክታበት ወይ ቫክሲን ኣንጻር ኮቪድ-19 የለን እያ እታ መልሲ። ግን እንታይ ይግበር ኣሎ ድሕሪ ኢልካ፣ ብናይ ውድብ ሕቡራት ሃገራት፣ WHO፣ ካልኦት ካምፓኒስ፣ ካልኦት ዝተፈላለዩ ኢንስቲቱሽንስ ይጓየዩ ኣለዉ ኣብቲ ቫክሲን ማለት እዩ። ሕጂ ዝኾነ ይኹን ቫክሲን ክሰርሕ እንተኾንካ ግን ሓደ ባህሪ ናይቲ ቫይረስ ብደንብ ክትፈልጦ ክትክእል ኣለካ። ሕጂ ብዙሕ ግዜ እቲ ተመክሮ ዝረአ ዘሎ ምስቲ ዝሓለፈ ሳርስ ኮቪ እንዳረኣኻ ኢኻ ትኸይድ ዘለኻ። ናይዚ ቫይረስ እዚ ግን ገለ ነገራት ኣሎ ሂድን ዝኾነ ወይ ድማ ናይዚ ቫይረስ ባህርያት ደይተለልየ ማለት እዩ። ስለዚ ኣብቲ መጀመርያ ነቲ ቫይረስ ኣለሊኻ ሓደ ኤርያ ኣበየናይ ፓርት ናይቲ ቫይረስ፣ ቫይረስ ኢሉ ኣይኮነን ዝመጽእ። እቲ ቫይረስ ኣብቲ ናይቲ ኣኣንጋዲ ሰብ ወይ ሆስት ምስ ኣተወ እውን ናቱ ዝተፈላለየ መስርሕ ኣሎ። ዓቢ ማሽነሪ እቲ ቫይረስ ዋላ ብዓይንና ክንሪኦ ኣይንኽኣል ማለት እዩ። ስለዚ እቲ ዝሰርሖ ፕሮሰስ ቼን ናይዚ ክስታይ ኣበየናይ ኣሎ፣ እዚ ብቐሊሉ በጺሕካ ሕጂ ትፈጥሮ ቫክሲን ወይ ክታበት የለን ማለት እዩ። ካብኡ ነቲ ቫይረስ እውን ከም ድላይካ ኣብ ላቦራቶሪ ክትመራመረሉ ትኽእል እኹል ወይ ድማ ንዕኡ ዝኸውን ሜድያ ፈጢርካ ተጽንዖ ግዜ የድልዮ ማለት እዩ። ካልእ ናይ ፍሉ ቫክሲን፣ ኢንፍሉዌንዛ ቫክሲን እንተዳሪኻ እቲ ቫይረስ ብቐሊሉ ከተዕብዮ ትኽእል። ካብ ናይ ጨቓዊት እንቋቑሖ ድዩ ነቲ ቫይረስ የዕቢኻ ብብዝሒ ፕሮዲዩስ ጌርካ ከም ድላይካ መጽናዕቲ ጌርካ ኣብ መጨረሽቱ ድማ ከምዚ ማስ ዝኾነ ብብዝሒ ቫክሲን ኣፍሪኻ ኢፌክቲቭ ዝኾነ ቫክሲን ኣብቶም ዘድልዮም ሰባት ይስራሓሉ ማለት እዩ። ናይዚ ኮቪድ-19 ባህርያት ግን ንከምዚ ዓይነት ብቐሊሉ ዝዕድም ኣይኮነን ማለት እዩ። ሕጂ ፈተናታት ወይ ድማ ቻለንጅስ ኣለዉ ማለት እዩ። ብድሕሪኡ ኸ ናበይ ትኸይድ ማለት እዩ? ካልእ ፌዝ ወይ ድማ ደረጃ ክትሓልፍ ክትክእል ኣለካ። እዚ ቫይረስ ኣብ ጥርሙዝ ኣብ ተጽንዖ እንታይ ይመስል፣ ኣብ እንስሳ ተፈቲኑ እንታይ ይመስል፣ ብድሕሪኡ ኣብቶም ቮለንቲር ዝኾኑ ሰባት ተፈቲኑ ክንዲ ምንታይ ኢፌክቲቭ እዩ፣ ውጽኢታዊ ዝኾነ ቫክሲን ምዃኑ ከተጽንዕ ትኽእል ማለት እዩ። ብድሕሪኡ እቲ ዝተፈጥረ ቫክሲን ከዓኒ ሴፍ ወይ ድማ ተጓዳኢ ደይኮነ። እዚ ንክትገብሮ ሕጂ እንታይ ይረኣይ ኣለካ ኣሎ? መስርሕ ኣለዎ ማለት እዩ። ስለዚ በዚ ክንርኢ ከለና ኣብ ሓደ ረፍዲ ቫክሲን ክፈጥር ኢልካ ደይከውን ነገር እዩ። ምናልባት ብናተይ ግምት ሓደ ዓመት ካብኡ ንላዕሊ ከድልዮ ይኽእል ይኸውን። ሓደ ሰብ ካብ ኮሮና ቫይረስ ንኽሓዊ ብገምጋም ካብ ሰለስተ ሰሙን ክሳብ ሽዱሽተ ሰሙን ክወስደሉ ይኽእል እዩ ማለት እዩ። እቶም 85% ንብሎም ቅልል ዝበለ ሕማም ስለ ዝኾነ ነቲ ቫይረስ ኣብ ውሽጢ ክልተ ሰሙን ሰለስተ ሰሙን ከጽርይዎ ስለ ዝኽእሉ እዚኦም ሓውዮም ክወጹ ይኽእሉ እዮም ማለት እዩ። እቶም ዝተረፉ ከቢድ ናይዚ ሕማም ግዳያት ዝኾኑ ግን ምናልባት ካብ ስጋብ ሽዱሽተ ሰሙን ግዜ ክወስድ ይኽእል ማለት እዩ። እዚ ናይቲ ቫይረስ ጸገም ዘይኮነ፣ እቲ ቫይረስ ዘምጽኦ ጎድናዊ ሳዕቤናት ማለት እዩ። ከቢድ ናይ ምስትንፋስ ኤር ድኻም፣ ሕጽረት፣ ካልእ ክፋል ናይ ሰብነት ኦርጋን ስለ ዝትንከፍ፣ እዚ እቲ ቫይረስ ዘምጽኦ ጸገማት ከደናጉ ይኽእል። ኣብቶም መብዛሕትኦም ቅልል ዝበለ ምልክታት ዘለዎም ግን ስጋብ ሰለስተ ሰሙን ዘሎ ግዜ ሓውዮም ክወጹ ይኽእሉ እዮም።